መድረኽ ደይቡ ብንዕቀት ሽጋርኡ ወሊዑ ክትክኽ ጀመረ። እቲ ፕሬዝደንት ዒራቅ ኮይኑ ካብ ዝምረጽ ሰሙን እኳ ዘይመልአ ሰዳም ሑሴን። ብ21 ሓምለ 1979 እዩ ኣብቲ ብቐጥታ ኣብ ቴሌቪዥን ዝመሓላለፍ ዝነበረ ዓለምና ኣብ ዘመናዊ ታሪኽ ካብ ዝረኣየቶም ዘሰንብዱ ፍጻመታት ናይ ውልቀ መለኽቲ ሓደ እዩ። ኣባላት ሰልፊ ናይቲ ብሰዳም ሑሴን ዝምራሕ ዝነበረ ሰልፊ በዓት እዮም ንህጹጽ ኣኼባ ተጸዊዖም ኣብቲ ሃገራዊ ኣዳራሽ ተኣኪቦም እናንቀጥቀጡ ጽሑፍቶም ዝጽበዩ ነይሮም። ኣብ ደገ 40 ዲግሪ ሰንቲግሬድ ዝበጽሕ ብርቱዕ ሙቐት እዩ ነይሩ። ኣብ ውሽጢ ኣዳራሽ እሞ ኸዓ ዝገደደ ፍርሕን ራዕድን ናይቲ ሃዋህው ተሓዊስዎ ብርሃጽ ዘጠልቂ ሃፈጽታዊ ሃሩር እዩ ዝልብልቦም ነይሩ። ኣብ መድረኽ ደይቡ ዘረባ ከይጀመረ ነዊሕ ዝገበረን ግዜ ዝበልዐን ሰዳም ሑሴን ብህድኣት ነቲ ኣብ ቅድሚኡ ዝነበረ ወረቓቕቲ እናገናጸለ ድሕሪ ምጥማት ናብ ማይክሮፎን ቀሪቡ፣ "ኣብ ልዕለይን ኣብ ልዕሊ ሰልፍን ዝተኣልመ ፈተነ ዕልዋ መንግስቲ ኣፍሺልናዮ ኣለና። ብምልኦም ኣብዚ ውዲት ዝተሳተፉ ሓለፍትን ኣባላት ዝሰልፍን ድማ ሕጂ ምሳና ኣብዚ ኣዳራሽ ኣለዉ" ምስ በለ፣ ኩሎም ቶም ኣብቲ ኣዳራሽ ዝነበሩ ተሳተፍቲ ዝኾነ ምንቅስቓስ እኳ ብዘይብሉ ስቕታ ተዋሒጦም ብራዕዲ ደረቑ። ብመሰረት ናይ ሳዳም ሑሴን መግለጺ፣ እቲ ሽዑ ፕሬዝደንት ሶርያ ዝነበረ ሓፊዝ ኣልኣሳድ፣ ምናልባት ነቶም ዘይትፈልጥዎ፣ ኣቦኡ ነቲ ሕጂ ንሩስያ ሃዲሙ ተዓቒቡ ዘሎ መራሒ ሶርያ ነበር ባሻር ኣልኣሳድ እዩ። ኣብ ዝኣለሞ ንሳዳም ንምዕላውን ንምቕታልን ዝተዳለወ ውዲት ላዕለዎት ሓለፍቲ ናይቲ በዓት ዝበሃል ሰልፊ ብንጡፍ ተሳቲፎምን ፈተነ ዕልዋ መንግስቲ መዲቦምን እዩ ዝብል። ሳዳም ቀጺሉ ሙሂ ዓድቤክ ሑሴን ንዝበሃል ኣባል ናይ ወሳኒት ኮሚቴ ናይቲ ውድብ ንዝነበረ ላዕለዋይ ሓላፊ ንመድረኽ ጸዊዑ ኣብቲ ኣብ ጎኑ ዝነበረ ማይክሮፎን ዝበዝሖ ነዊሕ ጣውላ ሴድያ ስሒቡን ረጒድ ናይ ኩባ ሽጋራ ወሊዑን ኣስተርሒዩ ኮፍ በለ። እቲ መድረኽ ዝተረከበ ሙሂ ኣድቤክ ሑሴን ብጀካ ኣብ ናይ ወሳኒት ኮሚቴ ኣኼባ ንሳዳም ኣብ ገለ ጉዳያት ተቃውሞ ምስምዑ ዝኾነ ዝተረጋገጸ ገበን ኣይነበሮን። የግዳስ ናብ ማይክሮፎን ቀሪቡ ዘሰንብድ ኑዛዜ እዩ ከስምዕ ጀሚሩ። "ተጋጊና ኢና፣ ዕልዋ መንግስቲ መዲብና፣ ንሰልፍና ከዲዕና፣ ኣነ ዝጀማሪኡ ብዙሓት ኣባላት ተሳቲፍና" በለ። እንተኾነ ግን ኩሉ እቲ ዝበሎ ሓሶት እዩ ነይሩ። እቲ ሓቂ ብፍሉያትን እሙናትን ልኡኻት ናይ ሳዳም ኣብ ሸላ ተዓጽዩ ክቕጥቀጥን ክሳቐን ይቐንዩ። ኣብ መድረኽ ደይቡ ነዘን ዝተዛረበን ቃላት ተዘይተዛሪቡ ኸዓ እቶም ክሰሃልዎ ዝቐነዩ መርመርቲ ንሰበይቱን ጓሉን ኣብ ቅድሚ ዓይኑ ክዕምጽወን ምዃነን እዩ ተነጊርዎ። ስለዚ ዝተባህሎ ምግባር ተዘይኮይኑ ካልእ ኣማራጺ ኣይነበሮን። ስድርኡ ንምድሓን ብዛዕባ ነብሱን ካልኦት ኣባላት ሰልፍን ክሕሱ ተገዲዱ። ሙሂ ዘረብኡ ምስ ወደአ ሰዳም ሑሴን እዩ ደጊሙ ናብ መድረኽ ቀሪቡ። ሕጂ እውን ብትዕቢት በጠጥ እናበለ ብዘይ ዝኾነ ታህዋኽ ሽጋርኡ ወሊዑ ከትክኽ ጀመረ። ናብ ተሳተፍቲ ድሕሪ ምጥማት ከኣ፣ "ሕጂ ነዞም ከዳዓት እንታይ እንተገበርናዮም ይሓይሽ? እቲ መልሲ ፈሊጥኩሞ ኣለኹም። ካብ ምስያፍ ወጻኢ ካልእ መገዲ የለን" ምስ በለ፣ እቶም ዝተዳህሉ ኣባላት እቲ ሰልፊ ብርቡጽ መንፈስ ክጣቕዑ ጀመሩ። እንታይ ከ ክገብሩ? ቀጺሉ ሳዳም፣ "ዝኾነ ሽሙ ዘንበብክዎ ሰብ ተሲኡ ጭርሖ ናይ ሰልፍና ኣድሚጹ ካብዚ ኣዳራሽ ይውጻእ" ተሪርን ኣርዓድን ትእዛዝ ኣሕለፈ። ከም ቃሉ ኸዓ በብሓደ ሽም ናይቶም ኣብቲ ውዲት ተሳቲፎም ዝበሎም ኣባላት ከንብብ ጀመረ። ዝበዝሑ ስሞም ዝተጸውዑ ኣባላት ሰልፊ ክወጹ እንከለዉ፣ ሓደ ግን ስሙ ምስ ተጸውዐ ብስምባደ፣ "ኣነ ዝገበርክዎ ነገር የለን፣ እንታይ በዲለ?" ብምባል ሓፊሉ ንሳዳም እኳ እንተሓተቶ፣ ወዮ ውልቀ መላኺ ግን ግዲ እኳ ኣይገበረሉን። ቁሊሕ ኢሉ ኸማን ኣይጠመቶን። ድሕሪ ናይ ቁሩብ ካልኢታት ስቕታ ድማ፣ "ሽሙ ዝተጸውዐ ዘበለ ኩሉ ጭርሖ ኣድሚጹ ይውጻእ" ትእዛዙ ደገመ። እቲ ዘይተዋሕጠሉ ኣባል ከኣ ርእሱ እናነቕነቐ ዝተባህሎ ጥራይ ገበረ። ሳዳም ስም ናይ ኩሎም ኣለምቲ ውድቀተይ ዝበሎም ኣባላት ኣንቢቡ ምስ ወደአ፣ እቶም ኣብቲ ኣዳራሽ ዝተረፉ ኩሎም ተሳተፍቲ ሓፍ ኢሎም ብናይ ምቅብጣር መንፈስ ድሙቕ ጣቕዒት እዮም ለጊሶምሉ። ገለ "ዕድመ ንሰዳም ሑሴን፣ ንስኻ ኢኻ ብሉጽ መራሒና፣ ዕድመ ንሰልፍና" ወዘተ እናበሉ ከምዚ ገለ ገለ ኣምሰሉታት ዝገብርዎ እናጨደሩ ደገፎም ገለጹሉ። ገለ ውሑዳት ካልኦት ግን ካብ ሓለንጊ ሴፍ ናይዚ ሓድሽ ጨካን መራሒ ብምግልጋሎም ሩፍታ ዝተሰምዖም ክመስሉ ንብዓቶም ክኽዕዉ እዮም ተራእዮም። ንሶም ጥራይ ግን ኣይኮኑን። ሰዳም ንባዕሉ እውን እንተስ ንይምሰል እንተስ ናይ ልቡ "እዝጊ ዋንኡ ተጠሊመ" ብምባል ንብዓቱ ክዘሩ ተራእዩ እዩ። ኣብታ ዝቐጸለት ወርሒ ኸኣ ብምሉኦም እቶም ውዲት ኣሊሞም ዝተባህሉ 68 ኣባላት እቲ ሰልፊ ንይምሰል ናብ ቤት ፍርዲ ከም ዝቐርቡ እዩ ተገይሩ። ኣብ ውሑድ መዓልታት ከኣ ብምሉኦም ንሞት ተፈርዱ። ብሳዳም ብዝተመረጹ ፍሉያት ኣባላት እውን ኩሎም ኣብ ውሽጢ እቲ ወርሒ ተረሺኖም ከም ዝሓቁ ተገብረ። ኩልና ከም ንፈልጦ ኣሜሪካ ኣብ 2003 ብሓሶት ሳዳም ፍሉይ ኬሚካላዊ ኣጽዋራት የማዕብል ኣሎ ብምባል ብዘይቁኑዕ ኣገባብ ንዒራቕ ብምውራር ነታ ሃገር ኣዕንያን ንሳዳም ካብ ስልጣኑ ዓልያን ኣብታ ሃገር ሕንፍሽፍሽ ድሕሪ ምትእትታዋ ኣብ መወዳእታ ሰዳም ሑሴን ኣብ ጎዳጉዲ ተሓቢኡ እዩ ተረኺቡ። ብመስርሕ ቤት ፍርዲ ድማ ኩሉ ገበናቱ ተጻርዩ ብማሕነቕቲ ንሞት ከም ዝፍረድ እዩ ተገይሩ። ልክዕ ከምታ ንሱ ንብጾቱ ንሞት ክፈርዶም እንከሎ ብቐጥታ ብቴሌቪዥን ከም ዝመሓላለፍ ዝገበሮ ኸኣ ንሱ ንባዕሉ እውን ዓለም ሙሉእ ብቐጥታ ብቴሌቪዥን እናተኸታተሎ ተሓኒቑ ካብዛ ዓለም ተሰናቢቱ። ወላ እኳ ግዜ ዝወስድን ብዙሕ ህይወት ንጹሃት ዜጋታት መንእሰያትን ሓርበኛታትን ዘጽንት እንተኾነን ዕጫን መወዳእታን ናይ ኩሎም ውልቀ መለኽቲ ግን ንዘለኣለም ስሞም፣ ስም ዓሌቶም፣ ስም ደገፍቶምን ስም መሳርሕቶምን ካብ ታሪኽ ሓንቲ ሃገር ዘደምስስ፣ ዘጸይንን ዘፈንፍንን ሕሱር ጽሑፍቶ እዩ ዝገጥሞም።